ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ፣ ቁሪ፣ ክረምቲ፣ ዝናብ፣ ኩሎ ቦትኡ ድዩ? ተመስገን። ሰይሳን ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል ዝሓደሽ ኮንኩም ሳት ተሃሊኹም በይዛኹም ቻነልና 10,000 ነእትዋ ክለኩም ይደሊ። ሕዚ ምቕጻል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ምክትታል። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዝንጀምር እንታይ ኢሉና ኣሎ እዚ? ኣበይ ኣለኹም ሓፀርቲ ጉድኩም ስምዑ። እሺ፣ ሓፀርቲ ሃሊኹም ንስማዕ። ሓፂር ሰብሲ መዓዝ ይነውሕ? ሓፂር ሰብ መዓዝ ይነውሕ? ሓፂር ሰብሲ መዓዝ ይነውሕ? ሓፂር ሰብሲ መዓዝ ይነውሕ? ኣብ ዓራት። Oh my God. Oh my God. Oh my God. ኣብ ዓራት እንታይ ማለት እዩ ዝሓፍተይ? ኣነ እንታይ ክትብል ትጸበይ ነይረ? ሓፂር ሰብስ ካብኡ ዝሓፀረ ምስ ረኸበ ይነውሕ ትብል መሲልንስ ኣብ ዓራት። ዓይሽ ጓይለ ንስኺ ባዕለይ ላዕወኹኽዮ፣ ካባኺ ዝጽበቓስ መሊኦን ኣለዋዮ። ሙደይ ተሓዜ፣ ኣቶ ሙዳይ ተሓዜ፣ ሙደይ ተሓዜ። ኧረ በስመ ኣብ። ሰላም ሙዳይ ተሓዜ። ኣነ እየ ልገድ ንዓኺ ላምንዮ፣ ዋላ ዕዝር በል እምበይ፣ ናተይ ደኸይዘይኑ። ሙዳይ ተሓዜ። ኣቶ ሙዳይ ተሓዜ፣ ኣይ ሙዳይ ተሓዜ። ሰላም ሙዳይ ተሓዜ፣ ሙዳይ ተሓዜ። ዝሓወይ፣ እስኻ ሙዳይ ተሓዝ፣ እስኻ ሙዳይ ተሓዝ፣ ሕደግ። ማለት ድምፅኻ ተጠቐመሉ። ሙዳይ ተሓዝ፣ ኣይትቐልድ። ንረፈሉ። ብምቕጻል፣ ሓሪፍ ነይሩ ድምፅኻ ሲ፣ ቅዳሴ ምሰልካ ግን፣ ቅዳሴ። ኣቶ ሙዳይ ተሓዜ፣ ኣይ ሙዳይ ተሓዜ። ናቐጻሊ ሰብኣየ። እሺ። እዛ እዚኣ ቅድሚት ልመርጻ ምግቢ ተለይጋቢዝኸኒ፣ ኣብኡ ተለኻ ፈቲሐካ እኒአኹ። እስቲ ናቐጻሊ ሰብኣያ ዝኾንካ ሓወይ ተሃሊኻ ኣብዚ ከባቢ ስምዑ እያ። እስቲ ንኻልኦት ኣወዳት እውን ጠቕመኩም እያ። እዚ ንስማዕ ሲና። እሺ፣ ምግቢ ሬት ንገብር ኢና ጋይስ። ቀዳመይቲ ክትፎ፣ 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 ክትፎ ሓምሻይ። እሺ። ሕዚ እዚ ስኣይን እየ ክመርጽ። ጎመን ይፈቱ እየ ብጣዕሚ፣ ክክዕለለ ብጣዕሚ እየ ዝጸልእ። ሶ ኣብ ህንደ እየ ክገብራ። ሶ ሸውዓተ ኣቕምጥያ። ስለዚ ክክዕ ስለ ዝጸልእ ብቻ ኣብዚኣ። ዋ፣ ሸውዓይ። እሺ። ፊርፊር፣ ፊርፊር። እሺ። ብጣዕሚ ፌቨራይት እዩ ጋይስ። ካልኣይ። ኣሪፍ። ጥረ ስጋ ያልበሰለ ኣልበላም። 10። ሻድሻይ። ሽዱሽተ። እሺ። እንቁላሊሕ ፍርፍር ፈቱ እየ። ሸምናይ። ንዕባ እዚ እንቋሕ ኣባ ላዕሊ ገርሉ። ቁፅሪ 1 ወይ ቁፅሪ 2 ኣባ። ደርሆ። ደርሆ። እሺ፣ ራብዓይ። በስመ ኣብ። ይፈቱ እየ ግን ኣብ ቀዳማይ ክኾን ስለ ለይኽእል ነገሩ ዋላ ሳልሳይ ንገብራ። እሺ። እሺ። ሳልሳይ። ሕዚ ስጋ ይፈቱ እየ። ቆስጣ ኣብ ቆስጣ እዩ ወገና፣ ኣብ ስጋ ይኾን ይፈቱ እየ፣ ድሓን። ስለዚ ትሽዓተ ችግር የለን። ጥብሲ። ቁፅሪ 1 ትጓሮ ፍሉጥ። ሽንጉርቲ ጥብስ። There is ሽንጉርቲ ጥብሲ ድዚ? ጥብሲ ይኾን መቸም ጥብሲ እዩ። ሽንጉርቲ በዚሑ እኒኦ። ጥብሲ እዩ ዝሓፍቲ፣ ጥብሲ፣ ጥብሲ። ቁፅሪ 1 ገሪሃ ዋላ ፍሉጥ እዩ። ቀዳማይ ንገብራ ከዓ ትግድድ ፍሉጥ። ከይትመፀኒ። ኦ፣ ገዓት። ገዓት መሐሸትኒ ነይራ ቀዳማይ ዋይ ጋይስ። ኣበይ እሞ? ግን ትኹን። እዚኣ ሽንጉርቲ ጥብሲ ለበልኽዋ ብጥብሲ ሓዛ እሞ ትጋብዘኒ። ዝሓፍተይ ምርጫ ከፅብኦ እንድዩ፣ ዘመራርፃ ክገለ ፅቡቕ ንሃለይስ ግንስ እዘን ክባራት ንላዕሊ ጌርክየን ኣጋጣሚ ኮይኑ እዚኣ ምሓሳ ኣነ ዝሰብኣይ ኣሕዚንኒ። እንቋቑሖ ብላዕሊ ትገብርሉ፣ እንጀራ ፍርፍር፣ ሽሮ መሳሊ ገለ። ዝተውዚ ድማ እንታይ ኢሉና ኣሎ? ርሑስ ጋማ ናይ ጀርመን መሓሩና ኣባ። እሺ። ተመሪዐ ይፈልጥ ይመስለኒ። ንመጀመርያ ግዜ እያ ሓድሻ ትነግር። ኣሕዋት፣ እዛ ቪድዮ ምረና እያ፣ ግን ቅድሚ ናብ ፀርፊ ምእታይና ሲ ንመርቕ ስራሕ ሓድሻ ንመርቕ ማለት ንዝሓውና ከምዚ ዝስዕስዕ ኣሎ መርዓዊ፣ ከምዛ ናስሓቅካ ኣቲኻ ዘለኻ ዝሓዳር ናስሓቅካ ወዳ እያ ሽዓ መጨረሽኡ። ኣቱም ናይ ጀርመን ገለ ኢልኩም ፀርፎም ከዓ ማለት እዩ። ሓደ ሓደ ሰባት ናይ ጀርመን ከምዚ ዲኹም? ንሓቂ ድዩ ናይ ጀርመን? ሴክስ ሓጢኣት እዩ። ሴክስ ሓጢኣት እዩ? ሴክስ ሓጢኣት እዩ። እሺ። ብኸመይ ከምኡ ትብል ኣለኺ? ሓራይ ጽቡቕ ሓጢኣት እዩ ትብል ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ፣ መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጡን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሕራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ። እሺ ኣሕዋት፣ እዛ ሕቶ ምን ሰማዕኩማ እዩ። ከባድ ሕቶ እያ፣ ከባድ ሕቶ እያ። ሴክስ ሓጢኣት እዩ ኣይኮነ ኢሉ ይብል። ትሪኡ ኣለኹም፣ ናብ ሃይማኖት፣ ናብ ኣዳም፣ ናብ ሄዋን ወሲዱ ክእምና ኢሉ ምክር ኣሎ። ንስኻትኩም ከ እንታይ ይመስለኩም? ሓጢኣት ድዩ ኣይኮነን? ሓጢኣት ዶ ኣይኮነን? ኣብ ኮመንት እስቲ። እስቲ ኣብዚ ድማ ተለና ኣሎ ኣሕዋት፣ እዝግሄር ኣውፂኒ። እሺ። ሓደ ግዜ ኣብ ባሕቲ እንታይ እዩ ኣጋጢሙኪ ነይሩ? ባሕቲ ምድሪ እዩ ነይሩ። እወ። ናይ ሞጎስ ሃብኒ ኢላትንስ። እወ። እቲ ናይ ሞጎስተር። እወ። እታ ጠጠው ዝበለት። ኣደቂሰያ ከምዝስ ሽዑ እታ ትዕጡሲ እታ ከም ትዕጡ። እዝኒ ዓጢፋትኒ። እዋ። እንታይ? እዝግሄር ኣውፅኒ። እዝግሄር ኣውፅኒ። ራሄል፣ ከመይ እዛ ጉዳይ እስከ ስፋሕ ኣብልና። እዝግሄር ኣውፅኒ። ንኹሉ ሰብ እያ ከምኡ እንዳበለት ትነግር። ባሕቲ ምድሪ እንዲ ነይሩ። እዝግሄር ኣውፅኒ። ድኾንኩ ክነግር። እሺ ኣሕዋት፣ እዛ ቪድዮ ምረኹም እዩ። እሰብ ዘላ ቪድዮ ድማ ማለት እዩ። ቁልዕነትኩም ከዘክረኩም። ቁልዕነትኩም። B፣ C፣ D፣ E፣ F፣ G፣ ወይ፣ ወይ። H፣ I፣ J፣ K፣ ወይ ኣነ፣ ወይ ኣነ፣ ወይ ኣነ። M፣ ወቂዖማ እኮ እዮም እዚ እኮ። ተወቂዓ እኮ እያ ምስ ገብርና። ወይ ኣነ። N፣ O፣ P፣ Q፣ R፣ S፣ T፣ U፣ V፣ W፣ X፣ Y፣ Z። ኣሕዋት፣ እዚ ቪድዮ ምረኹም ወይ? ማለት ኩላህና እዚኣ ኢልና ሓሊፍና። ና ፈረንጂ፣ ና ሊ ዓድና ቋንቋ ለይለመድኩም ኢሎምስ ብኹርኹሚት፣ ብበትሪ። ሓና እኮ ይምልከተናን፣ ሀለሐ ኢልና ቋንቋ ንዛረብ እዩ ዝግበአና። ግን ABCD ሌሽን ብለድካ ተባሂልካ ትሪኡ ኣለኹም። ብኹርኹሚት በሊ። እስቶ እዚ ድማ እንታይ ኢሉና ኣሎ? ቋንቋ ናይ ጓልን ወድን ይፈላለ እዩ። እሺ። ናይ ጓልን ናይ ወድን ቋንቋ በበይኑ እዩ። ብደገ መጺኻ ስኻ ንጓል ገጻ ተለዊጡ ጸኒሕካ፣ እንታይ ደኣ ደሓን ዲኺ ደኣ ገጽኪ ተለዊጡ ተኢልካያ፣ ኖ፣ ዋላ ሓንቲ ኣይኮንኩን እንተ ደኣ ኢላትካ፣ ብዙሕ ነገር ኮይነ ኣለኹ ደጋጊምካ ሕተተኒ ማለት እዩ፣ ብናይ ደቂ ኣንስትዮ ቋንቋ። እሺ። ንስኻ ኦኬ፣ ዋላ ሓንቲ ኣይኮንኩን ስለ ዝበለትኒ ኢልካ ሪሞት ኣልዒልካ እንተ ደኣ ቲቪ ወሊዕካ መሊስካ ኢኻ ነዳዲ ትውስኸሉ ዘለኻ ነቲ ኣጋጢምዋ ዘሎ። ዋ፣ ብስምዒት ኣይግደስን ደጋጊመ ይሓተኒ እያ ትብል። ዋላ ሓንቲ ኣይኮንኩን እኮ ኢላትካ። ደጊምካ እንድሕር ኣይትካ እውን ዋላ ሓንቲ ኣይኮንኩን ምሽ ኢለካ ክትብለካ ትኽእል እያ። ግን ደጋጊምካ ኣቀባጢርካ ሕተተኒ፣ ሓቒፍካ ሕተተኒ ማለት እዩ። እሺ። ናይ ደቂ ኣንስትዮ ቋንቋ እዩ እዚ። ኦኬ። The same ከኣ ደቂ ተባዕትዮ ከኣ እንተ ደኣ ገጹ ተለዊጡ ጸኒሕካ፣ እንታይ ደኣ ደሓን ዲኻ ደኣ ገጽካ ተለዊጡ እንተ ኢልክዮ፣ ዋላ ሓንቲ ኣይኮንኩን እንተ ኢልክ እንታይ ማለት እዩ? ደጊምካ ኣይትሕተትኒ፣ በይነይ ክኸውን ደለኹ ማለት እዩ። በይነይ ነዚ ሽግር እዚ ክፈትሖ። እስኺ ከም ወዲ መሲልኪ፣ ከም ጓል መሲልኪ ወዲ ደጋጊምኪ እንተ ደኣ ከምኡ ኢልካ ሓቲትክዮ፣ ተጨንቒ ኢኺ ዘለኺ። ተጨንቐኒ ኣላ ብውሽጡ፣ እንታይ ገይረ ኢኻ ዝወዓልክዎ ተኸፍኣኒ ኢሉ መዓት ጉርምርም እዩ ዝብል ውሽጡ ብኣፉ ከምኡ ይብልኒ። ነዚ ሽግር ከይውልዕ እንተዘይመሪርዎ ማለት እዩ። ስለዚ ቋንቋና ንፈላለጥ። ደቂ ኣንስትዮ እንተ ደኣ ዋላ ሓንቲ ኮንኩ እንተ ደኣ ደጋጊምኩም። ንዓሞ ዝሓወይ ተረጋጋዕ ማለት ሰሚዕናካ ችግር የብሉን፣ ንቕበሎ ኢና ዝበልካዮ ሓሳብ ትኽክል እዩ፣ ግን ሰሚዕካ ፈሊጥካዮ። ቅድሚ ተወሰነ ዓመት ጓል ኔርካ ነቢርካ ኢኻ እዚ ህይወት ማለት ኣብ ካሊእ ፕላኔት ሲ ጓል ኮንካ ተፈጢርካ ኔርካ ዲኻ? መን እዩ ነጊርካ እዚ ኩሉ ናይ ወዲ ናይ ጓል ንኽልቲ? እሺ ኣሕዋት፣ እዚ ድማ እንታይ ኢሉና ኣሎ? ኣብ ህይወትካ ሙሉእ ዝጠዓመ ዘረባ ተዛሪብካ ሕጂ። ቴኒ ንስማዕ እንዶ። ሕጂ እዛ ወረ ኣትያ ሕጂ ተኒኒ ዓርከይ። ኣትያ፣ ኣትያ። ተረዲኻኒ ኣነ እንታይ ደልየካ ኣለኹ መሲልካ ተኒኒ ዓርከይ? እወ። ንስኻ ዓርኪ ርእሲ ኢኻ ተኒኒ ዓርከይ። እወ። ኣብቲ መርዓሲ ንስኻ ኢኻ ዓርኪ ርእሲ። ዓርኪ ርእሲ ማለት እንታይ ማለት መስለካ? እቲ መርዓዊ ክገብሮም ዝግብኦ ብሙሎም ነገራት ዓርኪ ርእሲ ባዕሉ ብሙሉ ፋሕ ተርተር ኢሉ ብሙሉ ዝዘጋግየ ማለት እዩ። ተረዲኣ ኣለኻ? ካብ መርዓዊ እንታይ ይጽበ ሽዑ? ኣነ ካባኻ እንታይ ይጽበ? ተረዲኣ? ኣብ ስቴጅ ኮንካ ከምዚ ጥራይ። ከምዚ? በቃ። ስለ ኣብለልካ ከምዚ ተኒኒ ጥራይ። ዓርከይ። ከምዚ ጥራይ። ከምዚ ክብለልካ እየ ንኹሎም ኣጋይሽ። ኣነ ፕሮግራም ገይረ ከምጻእካ ታራ እሳ ተጽድቐለይ ጥራይ። ኣነ ደኣ ከጽድቐልካ እየ ተኒኒ። ተጽድቐለይ በቃ። ሕጂ ካልእ እንታይ ድየ ቁሩብ ኣብ ሕልመይ ኣብ ርእሰይ ክመጻኒ ቀኒ ብርእሰይ። እወ። እዞም ኣድረቕቲ ምሽ ኣለዉ፣ ፎቶ ደድርቑ፣ እዞም ቀርማዕቲ። ደረቕ ስእሊ ዝስእሉ፣ እወ። እወ፣ ቀርማዕቲ። እወ። ኣብቲ ውራይ፣ እወ። ተረዲኻኒ? መን ቅድሚ መን ይደርቕ? እወ። ንመን ኣድሪቕካ ንመን ተድርቕ ተረዲእካ ክፈልጡ መን ቅድሚ መን ይሰኣል ድዩ? መን ቅድሚ መን ይደርቕ? ዋይ። ክኽእሉ ኣለዎም። ቀረባ ቤተሰብ ተኾይኑ ደረቕ ጥራሕ ኣይኮነን ደኣ ኩሉ ቪድዮ ከዓ ትሕውሰሉ። ተረዲእካ። ቁሩብ ርሕቕ ተኢሉ ብደረቕ ተገላግሎ። ኣዝዩ ኒዮው ተኾይኑ ከዓ ተረዲእካኒ ምስ 9 ምስ 10 ሰብ ሓዊስካ ተድርቆ። ይረአ ኣይረአ ብዘየገድስ። ብዘየገድስ። ተረዲእካኒ? ገሊኦም ከዓ ኣለዉ ምሽ ኣለዉ ኮንፍሊክት ዘለዎም ምሽ ኣለካ ግርጭት ናይ ፋሚሊ ዘለዎም ከ ንዖም ከ ዋላ ብሕቆም ተድርቅዎም ተረዲእካኒ? ብዙሕ ኣገዳሲ ይኮኑ ዋላ ትሕቲ እግሮም ገለ እዚ ጸገም ይብሉ። ግን እንታይ ክንጥንቀቕ ኣለና? ደሪቖም ከለዉ ካልኣይ ከይደርቁ። ተረዲእካ ኣለኹ። መን ድሕሪ መን ደርቕ? ተሪቕ ድሩቓት በይኖም ደይ ድሩቓት በይኖም። ተረዲእካ። ደረቀኛታት መን እዮም? ደይ ደረቀኛታት መን እዮም? ኩሎም እቲ ኣዳራርቃሲ ደረቕነቱ ድሓለፈ ኣዳራርቃ ክኸውን ኣለዎ። ተረዲእካ። ወዲ ሸኸይ እዚኣ ጽብቕቲ ዘላ እሰብ እያ ዘላ ተረዳና። ግን ከመይ ጌርካስ ኣድርቆ ትብለና? ኣነ ኸ ብኸመይ ጌርና ኣድርቆ ብሎ ተረዳ? ሳይን ኮሳይንሲ ብኸመይ ኢና ክንረዳዳእ ንኽእል ኣነ ንስኻ? ብጣዕሚ ጽቡቕ ዘረባ። ኣብ ህይወትካ ሙሉእ ብጣዕሚ ዘረባ እዚኣ ተዛሪብካ ሕጂ ተረዲእካ። ግን ንዓርከይ ሕጂ እዚኣ ድበልካያ እንታይ ኢና ንገብር? ኣነ ኣብ ስቴጅ ኣለኹ። ነታ ንሓንቲ ፋሚሊ ክተድርቕዋ ደሊኹም። ዓይነይ ተጸቂልኩም ኣድርቕዋ። ተደይጸቂልኩም ከ? ኣይተድርቕዋ ማለት እዩ። ጸደቐ። ተረዲእካ ኣለኹ። እዚኣ እያ። ኣዝያ እስርቲ እንድያ ደላ፣ እስርቲ እያ ደላ ወዲ ሸኸይ። እስርቲ እያ እዚኣ። ሕጂ ኣነ እንታይ መስለካ ስክፍታታት ኣለና ኣይተረዳና ሽዋ ምሻሎ ስክፍታታት ኣለና ማለት እዚ ካልማና እዚ ኣየሕውስን እዩ ተረዲእ ኣለኻ? ኣብቲ ቤትና ብክብሪ ኣየሕውስን። ሕጂ ኣብዚ ካልማና ግድን ክንጥቀቅ ክኽእል ኣለና። ብጣዕሚ ኣብ ህይወትካ ዝጠዓመት ዘረባ ካልኣይቲ ዝተዛረብካያ ኸ ሎሚ እዚኣ እያ። እስርቲ ዘረባ። ኣብሽር። ዘረባ ክንጥንቀቕ ኣለና። እቶም እንዳ ሓሞይ ኣነ ፈቃር ምዃነይ ንጓሎም ልቢ ሂበ ከም ዘድሓንክዋ እዮም ዝፈልጡ እምበር ከምዚ ዓይነት ካላም ከም ደለኒ ከምዚ ባክግራውንድ ከም ደለኒ ኣይፈልጡን እዮም ተኒ ዓርከይ። ስለዚ ብዚ ክትጥንቀቑ። ሕጂ እስርቲ እንድያ ደላ ኣነ ሹቕና ከይደ ተረዲእ ኣለኻ? እቶም ቤላ ኣጀሎም ጽፍፍፍ ዝበሉ ምሽ ኣለካ ደሐጉስኻ ኣብቲ ውራይ ኣትዮም ገለ መለ ካልምኦም ገለ ገለ ዓይነት ገለ ንዓም ሒዘ ንኽመጽእ ንዓም ከም ወራዶ መርዓ ክንድክሎም ኢና ማለት እዩ። እስርቲ። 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 እሺ ኣሕዋት፣ እዚ ፊልም እዚ ትሪእዎ ተደሊኹም ኣብ ናይ ወዲ ሹቕ ቻነል ኣቲኹም ትሪእዎ ትኽእሉ ኢኹም። ብጣዕሚ ደስሕቕ ፊልም እዩ። ብምቕጻል ማለት እዩ፣ ማለት ኣነ ቀጻሊ ክምርዖ እንድየ፣ ክምርዖ ስለ ዝኾንኩ ኣቱም ኣሽዒቱ ኣዕርኽተይ ዝገብረኩም ማለት እዩ። ትፈልጡ ኢኹም መን መን ምዃንኩም። ኣቱም ኣሽዒቱ ኣዕርኽተይ ዝገብረኩም ኣነ ኣብታ ስቴጅ ኮይነ እዚኣ ብቻ እየ ክብል ደሊ፣ ካልእ ነገር ኣይጨናነቕ በቃ። ስያ። እሺ። ስቶዚ ድማ እንታይ ኢሉና ኣሎ? ዕድሜኻ ይባረኽ ጅግና። እሺ። ያ፣ ኧረ ዓብዩ፣ በቃ፣ በቃ፣ በቃ። ያክል። ያክል፣ ያክል። ቡና ይለፍልሕ ኣሎ መስለኒ። ወዲ እዩ ዝትሪኦ ኣለኹም ቡና ይለፍልሕ ኣሎ። ያው ለዋዲኡ ማለት እዩ። ያክል ክዕፍነና እዩ እኮ፣ በቃ፣ በቃ። ኣይ፣ ይኾነ ኢሉ ካልካ የማ። ሽሻ ኣዳሚ። ይህልፍ ትብል ባ። ሓዚ ቁርሲ ቡና። ቡና እምባይ እንድሕር ወረዲ። ግድፍክ። ወይ፣ ወይ። እዛ ክኸፍተልኪ ዶ መንፈስ ኮንኪ? ችግር የብለ ርእሲ ይሕመና። ደሕና ወ። እሺ። ያኸኒ። ሰኺኑ። ሰኺኑ እያ ደማ። በላ ኣኻላት። ባ ኣመይ ድልያ። ታንካ። ሰኺኑ ባ። ኣታ ኣዳም ማዕረ ዝለለይ ሰትኸል ክደት ኩርሪ። በቃ ይኣክል በቃ። እሺ፣ እሺ፣ ወዲ። ደሕና። እዚኣ እኒኣ እትሕዘኪ። እሺ። ወንበር ክገብረልኪ ኣለዎ መቐመጢ? ኣብዚ ፍርናሽ ግበርዮ፣ በቃ፣ ብደንብ። በቃ፣ ቡና ክሰቲ በቃ። እሺ። ናይ ደገ ሪላ እዚኣ ንእሽተይ ትሓዝ። እዚኣ ትፈስሲ። ሓዝ ባሞ። እዚኣ ትፈስሲ። ሓዝ። ቁርሲ ቡና ሓዝ። ኣሕዋት ማለት ክብሪ ንዝግብኦ ክብሪ ንሃብ። ማለት ሓደ ሓደ ሰባት እኮ እዚ እኮ ወዲ እኮ ኢኻ፣ ታንኳ ቡና ተፍልሕ፣ ገለ ገለ ትብልዎ ኣይትሰኣኑ ዶ? ኣይትሰኣኑ ትብሉ እኮ ትኾኑ። ግን እዚ ክብሪ እዩ። ልዕሊ ማንም ከኽብረካ ዝግባእ ከምዚ ዓይነት ስራሕ እዩ። ትሪእዎ ኣለኹም፣ ንዓዲኡ ወይ ነንቤቱ እያ ትኾን። ቡና ይፍልሐላ ኣሎ። ይመችኻ፣ ይመችኻ። እቶም ትፃረፉ ሓደ ሓደ ሰባት ግን ሕደጉ። በድልክ ዓለም። እንተ በዲልክ ህይወት። እንተ ጓኒፍክ ጸገም። እንተ ጓኒፍክ ጸገም። ክህልወልክ እዋ። ገና ትነብዕሉ። ገና ትነብዕሉ። ትልምዕ ፍቕርና። ዋሲኺ ሎሚ ካብ ምጥዓስ ገለ ፈሊጠያ ዶ በል? በልዋ ኩላ፣ ብረድያ። መሓሸኪ ነይሩ። ኣነ ከይቀበጽኩ በዓል ዘወርክብ ናብ ምኹስኳስ በዓል ብኬር። ጽቡቕ ብኬር። ጽቡቕ ኣይረኸብኪ። ጽቡቕ ኣይረኸብክኒ ገለ መለ። ኩላ ድገምያ፣ ኩላ ብረድያ፣ ብረድያ፣ ብረድያ። ሶስ፣ ሶስ፣ ወዲኻ። ኣይኮንካን፣ ወዲኻ፣ ሶስ፣ በልያ፣ በልያ፣ ብረድያ፣ ሕጂ በይንኻ። ገና ትነብዕሉ። ትልምዕ ፍቕርና። ሎሚ ካብ ምጥዓስ። ካብ ዓርቢ ዕድል ኣበና። መሓሸክን፣ መሓሸክን። ኣነ ከይቀበጽኩ በዓል ጽቡቕ ርክብ ናብ ምኹስኳስ፣ ጽቡቕ ኣይረኸብኪ፣ ጽቡቕ ኣይሃብክኒ። ኣኽላቂ። ናይስ፣ ናይስ፣ ናይስ። ገላ ኣይዞ ክብል ልበይ ፈንቂሉኒ ዘራ። ሰላም ዶ? ሰላም፣ ሰላም፣ ሰላም። ታዲያ ኮይንኺ? ማቻ ይስማዕኒ ኣሎ፣ ማቻ ይስማዕኒ። ታዲያ ግን ኢኺ? ማንዛይ፣ ማንዛይ ረኺበየ። ወይ። ማንዛይ፣ ማንዛይ ረኺበየ። ሃመል በለ። ግርማ ዝዓሰሎ ነዊሕ ቁመቱ፣ ዕጽፍ ዝርግሕ ዝብል ሓለንጌ ጻብዕቱ። ደስ ኢልክኒ ማለት ኢኺ። ደስ ደስ ይብለኒ ኣሎ፣ ኣነ ደስ ይብለኒ። ዋ! በስመ ኣብ። እዛ ሓፍተይ፣ እዛ ናይ መጀመርያ ሕው ኣይተድሊ ነይራ እኮ፣ ኣይተድሊ፣ ደንጊጽና። ጽቡቕ መጺኽስ ሕው። ኣነ ደስ ይብለኒ። ዋ! ሰው እዚ ድማ እንታይ ኢሉና ኣሎ ኣሕዋት፣ ኣብ ዘሎ ንፉዕ ወዲ። እሺ። እንታይ ደኣ እሞ፣ ሓዳር ንግበር ምስ በላ ወድስ ኦኬ ኢላ ጥራሕ ክብሉ ክትገብር ኣለዋ ማለት እዩ? ክትማርጽ ክትክእል ኣለዋ እምበር። ብሓቂ ከ ደቂ ኣንስትዮ ብሓጺርኒ፣ ቀጢንኒ፣ ቀይሕኒ፣ ጸሊምኒ እንዳበላ ድየን ዝመርጻ? ደቂ ኣንስትዮ ባዮሎጂካል ኣማራጺ ኣይኮነን ብዙሕ ግዜ ዝመርጻ። እዚ ናይ ደቂ ተባዕትዮ ክራይቴርያ እዩ። ሓጺራትኒ፣ ቀጢናትኒ፣ ቀያሓትኒ፣ ጸሊማትኒ ዝብሉ ደቂ ተባዕትዮ እዮም። ደቂ ኣንስትዮ ካሊእ ይመራርጸን፣ ካሊእ ክራይቴርያ እየን ዝጥቀማ። ምኽንያቱ እቲ ነቕርቦ ትሕዝቶ እውን መታን ናይ ብሓቂ ነቲ ድሌት ናይ ደቂ ኣንስትዮን ነቲ ባዮሎጂ ማለት እቲ ሳይኮሎጂ ናይ ደቂ ኣንስትዮን ብግቡእ ዝትንትን ክኸውን ክንጥንቀቕ ግባኣና እዩ። ብምሕጻር፣ ብምርጓድ፣ ብምቕያሕ፣ ብምጽላም ዘማርጹ ደቂ ተባዕትዮ እዮም። እዚ እውን ጌጋ ማለት ኣይኮንኩን። ማለት ሰብ ነናቱ ክስታይ ኣለዎ። ደቂ ኣንስትዮ ካልእ እዩ መምዘኒ እዩ። ደቂ ተባዕትዮ ባዮሎጂካል ክመርጹ ከለዉ ብዙሕ ግዜ ደቂ ኣንስትዮ ሳይኮሎጂካል እየን ዝመርጻ። ስለዚ መሰረቱ እቲ መጎተ እዚ እውን ጌጋ ዘለዎ ኮይኑ ይስምዓና ኣነ ብወገነይ። ብዝኾነ ግን ደቂ ኣንስትዮ እውን እንተመረጻ ንዐአን ከኣ ዝኸውን ወዲ ስኢነን ነዊሕ ግዜ እንተጸንሓ ኣበይ ዘሎ ኣበረን ክመርጻ ክኽእላ ኣለወን እምበር። ንዝኾነ ደቂ ተባዕትዮ ፕሮፖዝ ዝገበሩ ወይ ከዓ ክምርዓ፣ ኢንፋክት ናተይ ኮንሰርን እንታይ እዩ? ብዙሕ ግዜ ደቂ ኣንስትዮ ኣብ ኣፍሪቃ ዘለዋ ብናብራ ሽግር ክኸውን ይኽእል፣ ብኻልእ ነገራት ክኸውን ይኽእል፣ ኣብ ኤውሮጳ መጺአን ክምርዓወክን ዝበልወን ደቂ ተባዕትዮ ከይመርመራ ሓራይ ምብላ ምዃነን እዩ ንዓይ ዘለኒ ስክፍታ። ምኽንያቱ ክምርምርኦም፣ ክሪኦም፣ ክፈልጦም፣ ክላለዮም፣ ብዕምቀት ክርድኦም፣ ንሳቶም እውን ክርድእዎን ክገብራ ኣለወን እየ ዝብል። ናይ ብሓቂ ሃንደራ ኢለን ክኣትዋ የብለን እየ ዝብል። ስለዚ ደቂ ኣንስትዮ ናይ ብሓቂ ክመርጻ ከምቲ ንሕና እንመርጾ፣ ከምዚ ኮይናትኒ፣ ከምዚ ኮይኑ እንብሎ፣ እሳተን እውን ከምኡ ዓይነት ክራይቴርያ ክህልወንን ተጠንቂቐን ከኣ ውሳኔታት ክውስና ክንመኽረን እዩ ዝግባእ። ዝኾነካ ምምራጽ ናይ ብሓቂ ጽቡቕ እዩ። ካልኣይ ከኣ ቁመት፣ ካልእ ደጋዊ መምዘኒታት፣ ገንዘብ፣ ዝዕዘባ ጥራሕ ገይሩ እዩ ገሊጽወን ዘሎ። እዚ እውን ግጉይ እዩ። ልዕሊ ደጋዊ ምስሊ ኣብ ዘለዎ ብቕዓት፣ ኣብ ዘለዎ ትሕዝቶ፣ ተመሳሳሊ ኣተሓሳስባ፣ ተመሳሳሊ እምነት፣ ተመሳሳሊ ዕላማን ካልእ ብዙሕ መምዘኒታትን ከም ዝወስዳ ወሲናዮ ክንሓልፍ ኣይግባእን እዩ። እሺ ኣሕዋት፣ ካብዚ ምቕጻል ድማ ናብዚ ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ክወስደኩም፣ እዚ ቪድዮ እዚ ብሓደ ኮይና ንርኣዮ። ጊፍት ዝበሃል ከይትሰዱለይ። ሰሪሐ ዝኣቱ እየ፣ ኣምላኽ ይመስገን ጥዕና ኣለኒ። ኣብ ህይወተይ ሓግዙ ኢለ ሓቲተኩም ከማዚ ናይ ምሉእ ህይወተይ ፌርማ ፈሪምኩምለይ። በቃ ብህይወትኪ ከም ንሓተኪ እዚ ዝሓገዝናኪሲ ምሉእ ህይወትኪ እናተጠዓስኪ ከም ትነብሪ ኢልኩም ኣፈሪምኩምለይ ኢኹም። እዛ ናይ ገነት ቪድዮ ናይ ትማሊ ምሸት እያ፣ ሸር ክትበሃል እንድየ ረኺበያ። ብሓፈሻ ብዙሕ ግዜ ገነት ከምዚ ኢላ ክተማርር ይሰምዓ እየ። ሓደ እዋን ሓግዙኒ ኢላ ሓገዝ ሓቲታ፣ ብዙሕ ሰብ ሓጊዝዋ ነይሩ። ብድሕሪ እቲ ምሕጋዙ ግን ኣብ ዝኾነ ኣብ ሜድያ ትገብሮ ሰብ ነቲ ሕሉፍ ዝሓገዛ እንዳዘከረ እዩ ከም ተማርር ዝገብራ ማለት እዩ። ሕጂ ኣቦታትና እንታይ እዮም ዝብሉ፣ ኣብ ኢድ ሰብ ኣይተውድቐኒ ገለ ዝብሉ ንፈጣሪ እኮ በቃ ማለት ሰብ ክሕግዘካ ክእል እዩ ለዋሂ፣ ግን ድሕሪ እቲ ምሕጋዝ እውን ከዕርፈካ ስለ ዘይክእል እዩ። ናይ ኩላትና ጸሎት ክኸውን ዘለዎ እውን ኣብ ኢድ ሰብ ኣይተውድቐኒ እዩ ማለት እዩ። ሰብ ተደኣ ሓጊዝካ ግን በቃ ከምዚ ከም ዝመጽእ ፍሉጥ ነገር እዩ ክቡራት ተዓዘብቲ። ስለዚ ገነት፣ ናተይ ሓሳብ እንታይ እዩ? ተኽኢልኪ ካብቲ ሜድያ ግድፍ ኣቢልካ በቃ ምዕራፍ በቃ። ሰብ ወላ ምዒድካዮ ወላ ሕጂ ከምዚ ኢለ ተዛሪበ ገለ ኣየዕርፈካን እዩ። እሞ ኸዓ እቶም ዝሓገዙ ኣይኮኑን ዝወራዘዩ፣ እቶም ዘይሓገዙ ግን ክትሕገዝ ከለኻ ዝርእዩኻ ዝነበሩ እሶም እዮም ዘየቕስኑኻ ማለት እዩ። ስለዚ ወይ ካብቲ ሜድያ እልይ ኢልካ በቃ ትዕርፍ፣ ካብቲ ህዝቢ ትእለ ማለት እዩ። ተዘይኮይኑ ግን በቃ ትጻወሮ፣ በቃ ትፈልጥ፣ ከምኡ ከም ዘሎ ትፈልጥ፣ ንብዓትካ ኣይተርእዮምን። እወ ተሓጊዘ፣ እወ ተሓጊዘ፣ እንታይ እሞ ሕጂ ገለ ኢልካ ኸዓ ትብዓት ክትገብር ኣለካ ማለት እዩ። እንታይ እሞ ክንብል ኢልና ኮይንና ሓንሳብ ሓንሳብ ትብሎ እዩ ዝጠፍኣካ። ብዝኾነ ኣብ ኢድ ሰብ ኣየውድቐኩም፣ በቃ ኣብ ኢድ ሰብ ኣየውድቐና። እዚ እየ ክብል ዝደሊ። ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ብሩኽ መዓልቲ። ዶባን ጸግዓን ቴክኒካል ዘይኮነ ስትራተጂካዊ ጸግዒ ትደልየሉ ወሳኒ ግዜኣ እዩ። በሉ ክመርሓኩም እየ ናብዚ ዶብ። እዛ ኣደ እዚኣ፣ እዚ ኣቦ እዚ፣ እኽሊ ይደሊ ኣሎ። ኣነ ክህቦ እየ እንተ ኢለ፣ ውዕል ፕሪቶርያ ዝበሃል ዝኽልክለኒ ውዕል የብለይን። ምኽንያቱ ኣነ ናጻ እየ። ፕሪቶርያ ነዚ ህዝቢ እዚ ክትሕግዞ ይኽልክለካ እዩ ዝብለኒ እንተሎ ድማ፣ እንሆ ሜዳ። ትኪ ክኽልከል ዝከኣል እንተኾይኑ ምርኣይ ምእማን እዩ። ብፍርሒ ተሰሪሑ ዝጸንሐ ዶብ ብቮልካኖ ናይ ህዝብታት ጽምዶ ይመክኽ እዩ ዘሎ። እዚ ምንቅስቓስ እዚ፣ እዚ ጽምዶ እዚ፣ ሕልሚ ብዘለዎም መንእሰያት ተቓለስቲ፣ ጽቡቕ ብዝምነዩ ዓበይቲ ዓዲ፣ ደኺምና ከይበሉ ብዝጽዕቱ ነጠፍቲ ሶሻል ሚድያ ዝቕለስ ዘሎ እዩ። ዘተ ሰላም ንፖለቲከኛታት ጥራይ ዝግደፍ ከም ዘይኮነ ብጭቡጥ ክትርእይዎ ኢኹም፣ ብግብሪ ክትርእይዎ ኢኹም። ታሪኽ እውን ይዕዘብን ይስንድ እዩ ዘሎ። ዞባና ዞባ ሰላም ክንገብሮ እንቂድና ኣለና። ደው ከብለና ዝኽእል ሓይሊ ኸኣ ኣይክህሉን እዩ። ምኽንያቱ ሓይልና ሓይሊ ሓፋሽ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ሳት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።